بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣቦታት፣ ኣዴታት፣ ኣሕዋት ከምኡውን ኣሓት ተኸታተልቲ መደብ፣ እዚ መደብና ሸርሕ እንሪኤሉ፣ ትንተና፣ መግለጺ እንህበሉ ናይ ዝተፈተወ ክታብ ሪያድ ሳልሒን። ኣብ ዝሃለኹሞ እንሻኣላህ ሰላምን ራህዋን ጥዕናን ንምነየልኩም። ኣብ ዝሓለፈ ትምህርትና ኣብ ሓዲስ ሳዕድ ብን ኣቢ ወቃስ ነቢ ዓለይሂ ሰላቱ ወሰላም ኣብ ሓጀተል ወዳዕ ከይዶም ክበጽሕዎም፣ ኣብ መንጎ ሳዕድ ብን ኣቢ ወቃስን ነቢ ዓለይሂ ሰላቱ ወሰላም ዝነበሮ ዝርርብ፣ ሳዕድ ብን ኣቢ ወቃስ ዝሃብዎም፣ ዘማኸርዎም ንነቢ ዓለይሂ ሰላቱ ወሰላም። ኣብዚ ሓዲስ እዚ ጥቕምታት ኢልና ጀሚርና ኣብቲ ዝሓለፈ፣ ካብቲ ሓደ ጥቕምታት ንሪኤሉ ኣብዚ ሓዲስ እዚ ኢልና፣ ዕያደት መሪድ እዩ። ነቢ ዓለይሂ ሰላቱ ወሰላም በጺሖሞ። ስለዚ ሓደ ሰብ እንተ ደኣ ሓደ ዝሓመመ ሰብ ክበጽሕ እንተ ደኣ ኸይዱ ወይ ከኣ ሓደ ካብቲ ሓቂ ናይ ሓደ ሓውና እስላማይ እንታይ ንገብር ኣለና? ንውጻእ ኣለና። ካልኣይ ከኣኒ ኣብ መኽረፈት ልጀና ኢሎምና ነቢ ዓለይሂ ሰላቱ ወሰላም ኣብ ጽቡቕ ቦታ ከም ዘለና ነቲ ዝሓመመ ሰብ ኮፍ ኢልና ክንሪኦ እንከለና፣ ሳልሳይ እቲ ኒዕማ ዘለና ንሕና እንታይ የዘክረና? ሓውና ምሳና ድጎይ፣ ድጻወት፣ ድስሕቕ ዝነበረ ሕጂ ኣብ ዓራት ደቂሱ ክንሪኦ እንከለና፣ ኣነ ኸ እዚ ኩሉ ረቢ ስብሓነ ወተዓላ ሂብኒ ዘሎ ኒዕማ ኢልካ ናብ ነብስኻ ምምላስ፣ ናብ ነብስኻ ዘሎ ኒዕማ ከም ትዝክርን ከም ትምለስን ይገብረካ። ንሓደ ሓውኻ ኣስላማይ ምስ ሓመመ ክትበጽሕ እንከለኻ። ራብዓይ፣ እቲ ክትበጽሖ እንከለኻ እቲ ሓሚሙ ዘሎ ሰብ ኩሉ ግዜ ይዝክራ። ሓሚመ እንከለኹ ንምንታይ ኩሉ ግዜ ኣብ ሕማቕ ግዜ ኣብ ሽግርን እትገብሮ ጽቡቕ ስራሕ ኩሉ ግዜ ኣይርሳዕን እዩ። ኣብ ግዜ ሽግረይ ዝኾንካኒ እኳ ኢኻ ምሽ ይበሃል። ኣብ ግዜ ከምዚ ኩሉ ግዜ ብልቡ ኣላ፣ ኩሉ ግዜ ብጽቡቕ ይዝክራ። ስለዚ ዝሓመመ ሰብ ክንበጽሕ፣ እዚ ካብቲ ሓደ ጥቕምታቱ፣ ነቢ ዓለይሂ ሰላቱ ሰላም ካብቲ ናቶም ኣመልን ጠባይን ዝነበሮም እዩ እሞ፣ ዝሓመመ ሰብ ክንበጽሕ ኣለና። እዚ ኩሉ እዚ ጥቕምታት ንረክብ። ነቲ ሓሚሙ ዘሎ ጥቕምታት ከኣ እንሻኣላህ ሎም መዓልቲ ንርኢ። أما الموعود فإن له فيها فائدة أيضا لأنه تؤنسه وتشرح صدره። ብሕልፊ ዓርክኻ እንተ ደኣ ኮይኑ፣ ቀረባ እንተ ደኣ ኮይኑ፣ ክርእየካ እንከሎ፣ ኣብ ሕማም ዘሎ ሰብ ኩሉ ግዜ ኣብ ሰብሪ ዘድልዮ እዩ። ሕማም ማለት ናይ ንእሽተይ ሕማም የለን። ስለዚ ሎንሊ ኣሎ፣ ኣብ ገዛ ኮፍ ምባል ንበይንኻ ኣሎ፣ ቃንዛ ምህልው፣ ካልእን ካልእን። ዝፈትዎ ሰብ ክርኢ እንከሎ ወይ ዓርኩ ወይ ደቂ መስጊዱ ክርኢ እንከሎ ደስ ይብሎ። ስለዚ ካብቲ ሓደ እንተ ደኣ ፈሊጥና ንሕና ደስ ኢልዎ፣ ኮፍ ክንብል ከነዕልሎ ሞር እንተ ደኣ ደሊ ኮይኑ፣ እንሻኣላህ እንታይ ግበር? ኮፍ በል፣ ኣዕልሎ። ልቡ ደስ ኣብሎ። ንምንታይ? እቲ ናቱ ሞራል ላዕሊ ይግበረሉ። ስለዚ ሓደ ካብቲ ኡንሳ ይረክብ፣ ካብቲ ሓደ ካብቲ፣ እቲ ክትበጽሖ ከለኻ እንታይ እዩ? ደስ ይብሎ። ويزول عنه ما فيه من الهم والغم ومن المرض، وربما يكون عائد موفقا يذكره بالخير. ወልሓምዱሊላህ እንተ ደኣ ዕልሚ ኣለካ፣ ተመወፈቕካ፣ ንገሮ። እንሻኣላህ ከመይ ተሕልፎ ኣለኻ ግዜኻ? ያኒ ቁሩብ ከብል ከለኻ ትኽእል እንተኾንካ ቁርኣን ቅራእ። እንተ ደኣ ምስ ፍቅሂ ትፈልጥ እንተ ደኣ ኾንካ ንገሮ። ኣብሽር በሎ፣ ኣብሽር። እንተ ደኣ ደይትኽእል ኮንካ፣ ወላ ጠጠው ኢልካ ክትሰግድ፣ ኮፍ ኢልካ ክትሰግድ ትኽእል ኢኻ፣ ኣብሽር። ኮፍ ኢልካ ክትሰግድ እንተ ደኣ ኣይትኽእል ኮንካ፣ ደቂስካ ክትሰግድ ትኽእል ኢኻ። ውዱእ ክትገብር እንተ ደኣ ዘይከኣልካ፣ ያኒ ተየሙም ጌርካ ክትሰግድ ትኽእል ኢኻ። ኢልካ እቲ መሳኢል ዘሎ ናይ ፍቅህ ወቲ መሳኢል ዘሎ ናይ ዲን፣ መሃሮ፣ ንገሮ፣ ኢላ ኣኺሪ። እዚ ምወፈቕ ረቢ ስብሓን ወተዓላ እንተ ደኣ ወፊቕካ ኣኮርዲንግ ቱ ዕልሚ ነቲ ሓሚሙ ዘሎ ኣዘክሮ። ከዛሊክ ልቓሕ እንተ ደኣ ኣሎ ካልእ ካልእን ኢልካ ኣዘክሮ። እቲ ፅቡቕ ኢልካ ያኒ ተብሎ ብፅቡቕ ያኒ ኣዕልሎ። ነዓም። ولهذا قال العلماء: ينبغي لمن عاد المريض أن ينفس له في أجل أن يفرحه، يقول: ما شاء الله، أنت اليوم في خير وما أشبه. ያኒ ክንከይድ ከለና ማሻ ኣላህ ገፅካ ምነውር ሎም መዓልቲ፣ ማሻ ኣላህ ኢልካ ሞራሉ ኣልዕሎ። ገለገለ ሰብ ወላሂ ያኒ ተተኣሰፍ لسوء أدبهم፣ ኣደብ ዘይብሎም ሰብ ወላሂ ክትርኢ እንከለኻ ኣንታ ሎም መዓልቲ ሲ ኣኺሉካ ክትኸይድ ኢኻ መስለኒ፣ ኣንታ እዚ ገፅካ እንታይ ኢኻ መሲልካ፣ ኣንታ ከምዚ ክብል ከሎ ሰብ ወላሂ ካብቲ ሕማሙ ንላዕሊ እቲ መልሓስና እዩ ነቲ ሰብ ወላሂ ሞራሉ ይሰብሮ። ካብቲ ሕማም ዘለዎ ንላዕሊ እቲ መልሓስካ ይቐትሎ። ኣንታ ደንጒኻ እምበር ሕጂ ቀሪብካ ኢኻ። ከምኡ ንሰምዕ ወላሂ። ያኒ ከምዚ ይብሉ ነይሮም፣ ከምዚ ኢሉ ደይዝረብ ነገር ኣይኮነን ያ ጀማዓ። እዚ ክንገድፎ ይግባእ። ተሓሚሙ ዘሎ ሰብ ኣብ ቀረባ እዩ ዘሎ። ሞራል እዩ ዘድልዮ፣ ፅቡቕ መልሓስ እዩ ዘድልዮ። ማሻ ኣላህ ገፅካ ኑር መሲልካ፣ ወላ ኑር ኣይምሰል ኣይትርኣዮ፣ ወላ ቃንዛ ይሃልዎ ወላ ገለ፣ ግን ሞራል ሃቦ። ማሻ ኣላህ ኣብሽር፣ ናትካ እዚ ቃንዛ ይኹን ካልእ ይኹን ኣላህ ስብሓን ወተዓላ ደረጃ ናትካ ላዕሊ ክገብረልካ እዩ። ተዳ ዱዓ ኣለካ ብልብኻ ዱዓ ግበረሉ። أسأل الله العظيم رب العرش العظيم أن يشفيك ኢልካ እቲ ዋርድ ዓን ነቢ ዓለይሂ ሰላቱ ወሰላም ዘሎ ጌርካ ዱዓ ግበረሉ። መልሓስካ ፅቡቕ ኣዛርቦ፣ ሞራል ሃቦ። እቲ ሞራል ናትካ ካብቲ ሕማሙ እንታይ ይገብረሉ? የቃልለሉ እዩ። نعم. لأن المؤمن كل أمره خير، إن أصابه ضراء فهو في خير، وإن أصابه سراء فهو في خير. ولأجل المحتوم إن كان هذا المرض أجله مات، وإن كان بقي له شيء من الدنيا بقي، ويبقى أيضا أن يذكره التوبة، لكن لا يقال له، ኣይበሃልን እዩ። ያኒ ከይድካ ስኻ ላኢላሃ ኢላላህ በል፣ ኣንታ ሎምሲ ኣብ ጥቑ ኮንካ ቴሌፎን ሎምስ ካቲቡ እምበር የፀብቆ እዚ ሰብኣይ፣ ኻላስ ያኺ ይሰምዓካ ኣሎ፣ ያኺ ይሰምዓኪ ኣሎ፣ እዚ ሰብ እዚ ኣነስ ኻላስ ኣኺልኒ እዩ፣ ያኒ ኻላስ ምፍናው ተሪፍኒ፣ ኣብ ቅድመይ ካቲሙ የፀብቆ ወይ ተውባ በል፣ ላኢላሃ ኢላላህ በል እንዳበልካ ንዝሓመመ ሰብ ሞራሉ ኣይትሰብሮን ኢኻ፣ ሞራሉ ኣይትትንክፎን ኢኻ። እንታይ ደኣ እንተ ደኣ ሓደ ሰብ ብኻልእ መልክዕ ሓዲስ ሎም መዓልቲ ዝሰማዕናያ፣ ከምዚ ናይ ላኢላሃ ኢላላህ ጥቕሚ ካልእ ካልእ ኣምሲልካ ኣዘክሮ እምበረይ ቁል ላኢላሃ ኢላላህ ወይ ከዓ ቁል ተውባ በል ወይ ከዓ ኣኺሉካ እዩ መጨረሻኻ እንድሕር ኢልካዮ፣ ሙምኪን ሰብ እዚ ገና ይህሉ፣ ሙምኪን ደሓን ይህሉ። በቲ ናትካ ሞራል ግን ከምዚ ዓይነት እዚ ኣደብ ክንመሃር ይግብኣና። يقول التوبة، لكن لا يقال له ذلك بصفة مباشر، لأنه ربما ينزعج ويقول في نفسه: لو أن مرضي غير خطير ما ذكرني بالتوبة، لكن يبدأ بذكر الآيات والأحاديث. ብዛዕባ ተውባ ዘሎ ጥቕሚ ብዛዕባ ኢልካ ኣዘክሮ እምበር ተውባ በል ኣኺልካ እዩ ናይ መጨረሻ፣ ሎምስ ኻላስ ላኢላሃ ኢላላህ በል፣ ኣብ ቅድሚኡ ኮንካ ቴሌፎን ኣልዒልኪ ኣንታ ኣቦኹም ሎምስ ካቲሙ ይፀብቕ፣ ኣንታ ኣዴኹም ሎምስ ካቲምኣ ተፀብቕ፣ ኣንታ ከምዚ ዶ ከምዚ ኢልካ ሞራል ኣይትስበር። ሞራል ኣይትስበር፣ ኣደብ ኣይኮነን። ስለዚ ኩሉ ግዜ ነቲ ሓሚሙ ዘሎ ሞራሉ ክንሪኦ ኣለና፣ ሞራሉ ዘተንክፍ ነገር ክንገብረሉ የብልናን። قال أهل العلم: وينبغي أيضا إذا منه تشوقا إلى أن يقرأ عليه فليقرأ عليه. እንተ ደኣ በዓል ኸይር ኮንካ እቲ ሓሚሙ ዘሎ ቁርኣን ክትቀርኣሉ ወይ ዱዓ ክትገብረሉ እንተ ደኣ ዝደሊ ኮይኑ ብኩነታቱ ፈሊጥካ ወይ ርኢኻ ቅርኣሉ፣ እንሻኣላህ ከይሓተተካ እንከሎ ቅርኣሉ። ነፈስ ጌርካ ኣየተል ኩርሲ ይኹን መዓውዘተይን ይኹን እቲ وارد عن النبي عليه الصلاة والسلام ጌርካ ቁረእ سورة الفاتحة ቅርኣሉ። لأن الفاتحة رقية يقرأ بها على المريض وعلى الذين لدغتهم العقرب። ነቢ عليه الصلاة والسلام ሓደ ግዜ ሰሓባ እንታይ ደም ገይሮም ኣብ ሓደ ቀርያ ምስ ኣተው እቲ ናቶም እንታይ ዝበሃል ሓላፊ ወይ ከዓ ናይ ቀቢላ ሓላፊ ጋሻ ኢሎሞም እሞ ሰሓባ ጋሻ መፂና ኣለና ኣክርሙና ምስ በልዎም كأنهم ብዙሕ ቴኬር ኣይገበርዎምን ኣይሃብዎምን ዝስተይን ዝብላዕን ብሓደ ካብቲ ዓዲ ከይዶም ኣብኣ ደቂሶም። ድሓር ምሸት ኮይኑ እቲ ናቶም ናይ ቀቢላ ሓላፊ ዕንቅርቢት ነኺሳቶ። ድሓር ቃንዛ ኣውያት ገለ ምስ ጀመረ ድሓር መፂኦም ኣንታ እዚኦም ኣጋይሽ ኣለዉ እዚኣ እስከ ካብኣቶም ናይ ብሕክምና ዝፈልጥ ሰብ እንተሎ ኢሎም ምስ መፅዎም ኣንታ ኣለኩም ድዩ ካባኩም ሕክምና ዝፈልጥ? ሓደ ካብቶም ሰሓቢ ኣነ ኣለኹ ኢሉ። ረቢ ልሂሞ ኣነ ኣለኹ ኢሉ ከይዱ ጠዋሊ ኣብቲኣ ዝተበለላ ኣብቲኣ ዝተነኸሰትላ ሱረት ልፋትሓ ቀሪእሉ። ድሓር ኣብኣ እንከሎ ከምዚ ልክዕ ተኣሲራ ግመል ክትፍታሕ እንከላ ዓይነት ኣተሳስኣ ብድድ ኢሉ ሰብኣይ ሕማም የለ ገለ የለ። ድሓር ስብሓንላህ እንታይ ኢሎም ኣክሪሞሞም ሃድያም ሂቦሞም ንነቢ عليه الصلاة والسلام እዚ ኩነታት ምስ ነገርዎም ነቢ عليه الصلاة والسلام እንታይ ኣፕሩቭድ ገይሮሞ እዚ ኢንሲደንት። قال الذين فقيل هؤلاء نعم። ስለዚ እንታይ እዩ እቲ ፋቲሓ ንቐርኣሉ፣ ኣያተል ኩርሲ ንቐርኣሉ፣ ነቢ عليه الصلاة والسلام ዘውረድዎ ሸውዓተ ግዜ أسأل الله العظيم رب العرش العظيم أن يشفيك ኢልና ዱዓ ንገብረሉ። ከም ክሓተና ይንጸበይ። ንምንታይ እቲ ምሕታት ካብቲኦም ሓደ لا يرقون ولا يسترقون ሓዲስ ዑካሻ ነቢ عليه الصلاة والسلام ዝገለጽዎም 70,000 يدخلون الجنة بغير حساب ولا عذاب ኢሎም ነቢ عليه الصلاة والسلام ንሰሓባ ምስ ነገርዎም ድሓር እዚኦም መን እዮም እዚኦም 70,000 ብዘይ ኣካውንት ብዘይ ሒሳብ ብዘይ መቕጻዕቲ ኣላህ ስብሓነሁ ወተዓላ 70,000 ካብዚ ኡማ እንታይ ይገብሮም? ንጀና የእትዎም። እዚኣቶም ኣውቶማቲካሊ ንጀና ኣትዉ። ድሓር ኣትዮም ነቢ عليه الصلاة والسلام እዚኣ ነጊሮሞም ኣትዮም ውሽጢ ገዛ። ድሓር ሰሓባ እዚኦም መን እዮም? ካብ እስልምና ዝተወለዱ ድዮም? ሹሃዳእ ድዮም? ከመይ እዮም ኢሎም ኣብ መንጎኦም ዘረባ ምስ ኣበሉ ነቢ عليه الصلاة والسلام እንታይ ኢሎም ምስ መፁ እንታይ ደኣ يا رسول الله ንገሩና መን እዮም እዚኦም 70,000? ነቢ عليه الصلاة والسلام እንታይ ኢሎም ካብኦም نعم هم الذين لا يتطيرون ولا يسترقون ولا እዚኦም እንታይ እዮም? توكل على الله ሙሉእ ብሙሉእ ኣለዎም። ሎም መዓልቲ ጭሩ መፅያ እዋዛ ጭሩ እዚኣ ስለ ዝመፀት ከምዚ ክገብር እየ تطيرون እዚ ጫማ ኣብ የማን ፀጋም ተሰቒላ ሎም መዓልቲ ኸላስ መገሻ ኣለኒ ወይ እቲ ቁራብ ርኢኻዮ ፀሊም ገዛኻ ክትወፅእ እንከለኻ ኦ ሎም መዓልቲ ሕማቕ መዓልቲ እዩ ኣይሰርሕን እየ ከምኡ ዝበሃል የብሎምን እዚኣቶም። እዚኣቶም ቁራብ ትፀሊም ረቢ እዩ ከሊቕዎ እምበር ምስ ናትካ ኣጀል ምስ ናትካ ዴይሊ ላይፍ ዘራኽቦ ነገር የለን። ወቲኣ ጫማኻ ኣብ ላዕሊ ኸይዳ ንየማን ተፀጊማ ወላ ንላዕሊ ኸይዳ ወላ ሓንቲ ዘራኽባ ነገር የለን። ሰባት ኢደይ ኣሳሒኒ ሎም መዓልቲ ገንዘብ ክረክብ እየ እዚ ምንም ዘራኽብ ነገር የብሉን። ከምኡ ኣይገብሩን እዮም እዚኣቶም። እዚኦም 70,000 እዚኦም ከምዚ ዓይነት የብሎምን ኣብ ህይወቶም። ولا يسترقون ንሰባት ከዓ ኣይሓቱን እዮም። ብዙሕ ግዜ ንሰምዕ ኣንታ ወስዋስ እምበር ከይኑኒ፣ ኣንታ ጅኒ ኣለኒ፣ ኣንታ ዓይኒ ሰብ ኮይኑኒ። ያ ኣኺ እቲ መጀመርያ መድሃኒት ባዕልኻ ንባዕልኻ መድሃኒት ቁርኣን ክትቀርእ እዩ። ባዕልኻ ንባዕልኻ أذكار الصباح والمساء ሓፈዝ ሕፈዚ። እዚ ከይድካ ናብቲ ሩቃ ዝገብሩ እዚኦም 70,000 እዚኦም لا يسترقون ንሰባት ኣይሓቱን እዮም ከይዶም። እንታይ ደኣ ባዕሎም ሙሉእ ተወኩል ኣለዎም፣ ሙሉእ እምነት ኣለዎም ኣላህ ስብሓነሁ ወተዓላ ከም ዘሐዊ። ኣላህ ስብሓነሁ ወተዓላ ንኻልእ ሰብ ኣይሓቱን እዮም። ድሕር ሓሚሞም ጠዋሊ ባዕሎም እዮም ዝቐርቡ። ባዕሎም እዮም ሱና ነቢ عليه الصلاة والسلام ዝወረዱ ዝገብሩ። ስለዚ ኣይሓቱን እዮም። وإذا سألت فاسأل الله። እዚኦም ካብቲኦም 70,000 لا يرقون ولا يسترقون ولا يكتوون وعلى ربهم يتوكلون. نعم. الكي ከዓ ነቢ عليه الصلاة والسلام ከይ እዚ ምጥባስ እዩ፣ ኣብ ዓድና ይፍለጥ እዩ። ቀደም ሎሚ ሎሚ እንዳተረፈ ከይድ ኣሎ። ብሓዊ ጌርካ መድሃኒት ምግባር፣ ከምዚ ኣብ ሃገረሰብ ሞር ኣብ ብዑር ይረአይ። ክትሓምም ከላ ከምዚ ብሓዊ ርሲኖም እንታይ ሽሙ ይገብርዋ፣ ከምዚ ከዓ ይገብሩን እዮም። وعلى ربهم يتوكلون። እቲ ቀንዲ ኣብ ረቢ ዘለዎም ተወኩል ብጣዕሚ ላዕሊ እዩ። እምነት ኣለዎም ኣላህ ስብሓነሁ ወተዓላ ወሃቢ ምዃኑ፣ እምነት ናቶም ላዕሊ ኣለዎም ኣላህ ስብሓነሁ ወተዓላ ዘሕዊ ምዃኑ፣ ዘህብትም፣ ዘድኪ፣ ኩሉ ነገራቶም ኣብ ረቢ ስብሓነሁ ወተዓላ ዘለዎም ተወኩል እቲ ዝለዓለ እዩ። ስለዚ ካብቲኦም 70,000 እዚኦም ስለ ዝኾኑ፣ እቲ ንበጽሖ ሰብ ከዓኒ እንተ ደኣ ክሓትት ካብዚኦም ከምዚኦም ዓይነት እንተ ደኣ ደረጃ ሂብዎ ረቢ፣ እንተ ደኣ ርኢኻ ባዕልኻ ክሓትት ኣይትጸበይ። ባዕልኻ እንታይ ግበር? ባዕልኻ ቅርኣሉ። نعم. كذلك أيضا إذا رأت أن المريض يحب تطويل المقام عنده فأطل المقام. ሱቕ ኢልካ እትው ኢልካ ውፅእ ምባል ኣይኮነን። ኩሉ ግዜ ኮነን ትሩ ወይ ከዓ ኩሉ ግዜ ሓቂ ኣይኮነን። እቲ ሕሙም ሰብ እንተ ደኣ ደስ ኢልዎ ኮፍ ክትብል፣ ግዜ ከተንውሓሉ፣ ኡንስ ካባኻ እንተ ደኣ ደልዩ፣ ሓሰብ እቲ ሲትዌሽን ንስኻ ዲሲዥን ግበር። እንተ ደኣ ደስ ዝብሎ ኮይኑ፣ እንተ ደኣ ድፈቱ ኮይኑ፣ እንሻ ኣላህ ኮፈል ምስኡ። ኮፈል እንታይ ግበር? ኣዕልሎ፣ እቲ ወሪድዎ ዘሎ ሽግር ኣቃልለሉ። እንተ ደኣ ግን ቃንዛ በዚሕዎ ወይ ፋሚልኡ መፅኤን ሓገዝ ካብ ፋሚሊ እንተ ደኣ ደሊ ኮይኑ ወይ ተዳይቑ ርኢኻዮ፣ እንታይ ግበር? خفف الزيارة ጠዋሊ፣ خلاص እንሻ ኣላህ ክምለሰካ ኢልካ ጠዋሊ ውፃእ። نعم. أسأل أن، نعم. ففي هذا الحديث سعد بن أبي وقاص مشروعية عيادة المريض، ومن فوائده حسن الخلق النبي صلى الله عليه وسلم. ካብዚ ሓዲስ ንማሃሮ ሓደ እንታይ እዩ? حسن الخلق النبي عليه الصلاة والسلام. نون والقلم وما يسطرون، ما أنت بنعمة ربك بمجنون، وإن لك لأجرا غير ممنون، وإنك لعلى خلق عظيم. ነቢ ዓለይሂ ሰላቱ ወሰላም ኣዕሩኽቶም ይበጽሕዎም፣ ኣዕሩኽቶም ይሓትሎም፣ ኣዕሩኽቶም ኩሉ ምስኦም፣ ያኒ ምስኦም ነይሮም። فأعظم الناس خلقا وأحسن الناس خلقا رسول الله صلى الله عليه وسلم، ولهذا كان يعود أصحابه ويزورهم ويسلم عليهم، حتى إنه يمر بالصبيان الصغار فيسلم عليهم صلوات الله وسلامه عليه. ሓታ ቆልዓ የጻውትዎ፣ ሰላም ይብልዎ። እንተ ደኣ ኣለካ ካርሜለ ሃቦ፣ ማስቲካ እንተ ኣለካ ሃቦ። እዚ ጽባሕ ንግሆ ኣይርስዓን እዩ። ነቢ ዓለይሂ ሰላቱ ወሰላም ምስ ቆልዑት ይጻወቱ፣ ሰላም ይብሉ። Was easy, smiley፣ እቲ ገጾም በሹሽ ነይሮም ነቢ ዓለይሂ ሰላቱ ወሰላም። ومنها أنه ينبغي للإنسان مشاورة أهل العلم. ካብዚ ሓዲስ እዚ ንመሃሮ ነቲ ራይት ፐርሰን ከነማኽር ከም ዘለና። ብዛዕባ ዲን ንዑለማ ኣማኽር። ብዛዕባ እሙር ናይ ገዛ ምስራሕ ንኢንጂነር ኣማኽር። ብዛዕባ ሕክምና ንዶክተር ኣማኽር። ኣይንለኸባብጦ። ነናቶም ንሃቦም። ስለዚ ሳዕድ ብኒ ኣቢ ወቃስ ንነቢ ዓለይሂ ሰላቱ ወሰላም እንታይ ኣማኺሮሞም? ففي استشارة أهل العلم والرأي، وكل إنسان بحسب. فمثلا إذا كانت تريد أن تقوم على شيء من أمور الدين فشاور أهل العلم، لأنهم أعلم بأمور الدين من غيرهم. إذا أردت أن تشتري بيتا فشاور أصحاب المكاتب العقارية. نعم. والإنسان بلا شك لا ينبغي له أن يدعي الكمال نفسه. ኣነ ኩሉ ፈልጥ እየ ኣይበሃልን እዩ። ሰባት ከይና ኣብ ገለ ነገር ንፈልጦ ኣለና፣ ኣብ ብዙሕ ነገር ከዓ ዘይንፈልጦ ነገር ኣለና። ስለዚ لا يدعي الإنسان الكمال لنفسه፣ ነብሱ ኣነ ኩሉ ነገር እፈልጥ እየ ክትብል፣ من قال أنا فقد فنى፣ ኣነ ክብል ሰብ ኣይፍቀድን እዩ ወይ ከዓ ጽቡቕ ኣይኮነን። ስለዚ በቲ ዘለና ጉድለታት በቲ ንደልዮ በብቲ ራይት ፐርሰን ናቱ ከይድና ክነማኽር፣ እዚ እስልምና እንታይ ገብረና? ነቢ ዓለይሂ ሰላቱ ወሰላም ዝምህሩና፣ "ወሻዊርሁም ፊል ኣምር ፈኢዛ ዓዘምት ፈተወከል ዓለላህ"፣ ኣላህ ስብሓነሁ ወተዓላ ዝበሎም ነቢ ዓለይሂ ሰላቱ ወሰላም ከማን ዋሕይ እንዳመጾም ባዕሎም ዲሲዥን ክገብሩ ዝኽእሉ ነቢ ዓለይሂ ሰላቱ ወሰላም እንታይ ኢልዎም ኣላህ ስብሓነሁ ወተዓላ? ኣማኽሮም። ከተማኽር እንከለኻ እንታይ ጽማቕ ዝበለጸ ሓሳብን ኣድማዕን ኩሉ ግዜ ካብ ምኽሪ ይርከብ ይወፅእ። ስለዚ ምኽሪ ንፍተው፣ ነማኽር ሰባት፣ the right person, the right person for the right፣ ነቲ ራይት ዝኾነ ጉዳይ ንራይት ፕሮፌሽናሊቲ ዘለዎ ሰብ ነማኽር ኢንሻኣላህ። ብምቕጻል ኣብዚ ንረኽቦ نعم. وفي من الفوائد أنه ينبغي للمستشير أن يذكر الأمر على ما هو على حقيقته. ክንማኽር እንከለና ለፍ ደወራን ኣይንግበር። እቲያ ነገር ከም ዘላታ ጌርና ግልጽ ኣቢልና ነማኽር። ንምንታይ? እቲ ዝበና ዘሎ ምኽሪ ከዓኒ ኣኮርዲንግ ናትና ሰሚዑ እዩ ክበና። ስለዚ ክነማኽር እንከለና ግሉጻት ንኹን። መጀመርያ ንሕና ክነማኽሮም እንከለና ግልጽነት ክህልወና ኣለዎ። ከምዝን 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 ኢልካ ምስ ነገርካ፣ ወቲ ዝምልሰልካ ከዓኒ ሙሉእ መፍትሒ ትረክብ ማለት እዩ። ሙሉእ መፍትሒ ትረክብ። لا يلوذ يمينا وشمالا، بل يذكر الأمر حقا على ما هو عليه حتى يتبين للمستشار حقيقة الأمر ويبني مشورته على هذه الحقيقة. ولهذا قال سعد: إني ذو مال ولا يرثني إلا ابنة. ኣነ ሃብታም እየ፣ ሓንቲ ጓል እያ ከዓ ዘላትኒ ትወርሰኒ። ክሊር። ያኒ ከምዚ ዶ ከምዚ ዶ ከምዚ ኣይበሉን፣ ያኒ ለፍ ደወራን ኣይገበሩን። ስለዚ ክነማኽር እንከለና ክሊርሊ ዝኾነ መሴጅ ክንህብ ኣለና። نعم. ومن فوائد أنه لا يجوز للمريض مرضا مخوفا أن يعطي أكثر من ثلث إلا إذا أجازه الورثة، لأن الورثة تتعلق حقهم بالمال. لما مرض الرجل لقول النبي صلى الله عليه وسلم: الثلث والثلث كثير. እንተ ደኣ ኣብቲ ናይ ሕማም ናይ ሞት ኮይንና ካብቲ ዋን ተርድ ንላዕሊ ሰደቓ ከነውፅእ ኣይፍቀደናን እዩ፣ ክንህብ ኣይንኽእልን ኢና። ኢላ እቲኦም ወረታ ናቱ እንታይ ኮይኖም፣ ኸላስ እስ ኦኬ ሽግር የለን ኢሎም እንተ ደኣ ኣተፊቖም፣ ሓደ እንተ ደኣ ኣብዩ እቲ ነገር ይፈርስ እዩ። ስለዚ ኩሎም ከተፍቑ ኣለዎም። ወኢላ ካብ ዋን ተርድ ካብቲ ሱሉስ ንላዕሊ ወስያ ክገብር ወይ ከዓ ሰደቓ ከውፅእ ኣብ ሕማም ናይ ሞት፣ እዚኣ ክንሪኣ ኣለና፣ ሕማም ናይ ሞት። ኣማ ኣብ ህይወት ከለኻ ጥዕና ኣለካ፣ እቲ ገንዘብካ ፍሪ ከም ድሌትካ ክትገብሮ ትኽእል ኢኻ። وفي دليل على أنه ينبغي أن يكون عطاؤه أقل من ثلث، كما قال ابن عباس رضي الله عنهما: لو أن الناس يعني غدوا من ثلث إلى الربع، لأن النبي صلى الله عليه وسلم قال: الثلث والثلث كثير. ካብ ዋን ተርድ ከማንሲ ናብ ዋን ፎርዝ፣ ናብ ርብዒት፣ ሓደ ርብዒ እንተትወርዱ መሓሸ ነይሩ ይብሉ ኢብን ዓባስ ረዲየላሁ ዓንሁም። ንምንታይ? ነቢ ዓለይሂ ሰላቱ ሰላም ሱሉስ ወሱሉሱ ከሲር ኣው ከቢር ስለ ዝበሉ፣ እሱ ከማን ብዙሕ እዩ ስለ ዝበሉ፣ ስለዚ ብዙሕ ኩሉ ግዜ ኣይፈተውዋን ከኣነሆም ወላ ተፈቒዱ እንከሎ። ስለዚ ካብ ሓደ ተርድ ናብ ሓደ ርብዒት ወይ ከዓ ዋን ፎርዝ ሰባት እንተዝገብሩ እቲ ሰደቆም ይምረፅ ይብሉ ኢብን ዓባስ ረዲየላሁ ዓንሁ። والوصية كالعطية، فلا يجوز أن يوصي الإنسان بشيء ماله. ስለዚ ኢንሻኣላህ እዚ ሓዲስ ኣለና ዝተረፈ ካብቲ ሓዲስ ንወስዶ ትምህርትታት ኢንሻኣላህ ኣብ ዝመፅእ ዘሎ ትምህርቲ ስጋብ ንራኸብ። ሰላሙ ዓለይኩም ወረሕመቱላሂ ወበረካቱ።